ሰላም ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ሎም ረቡዕ 25 መጋቢት 2026 ማዕከናት ዜና ዓለም ብሓደስትን ኣዝዮም ዘገርሙን ናይ ሎሚ ጭቡጣት ምዕባለታት ተናዊጸን ይርከባ ኣለዋ። እቲ ኣብ ማእከላይ ምብራቕ ብኣሜሪካን እስራኤልን ኣንጻር ኢራን ዝካየድ ዘሎ ኲናት ሎም መዓልቲ ኣብ ሓደ ኣዝዩ ዝጻረር ፖለቲካዊ ድራማ ዝመልኦ ታሪኻዊ መድረኽ በጺሑ ኣሎ። ብሓደ ወገን ናይ ሰላም ትልሚ ይንደፍ፣ ብኻልእ ወገን ግን መሪር ላግጽን ወተሃደራዊ ምድላዋትን ይካየድ ኣሎ። ኣብዚ ናይ ሎሚ ኣዝዩ ሰፊሕን ዓሚቑን መደብና፣ ካብ ማዕከናት ዜና ዓለም ብቐጥታ ዝመረጽናዮም ሓሙሽተ ዓበይቲ ሓደስቲ ሓቀኛ ዜናታት ሒዝናልኩም ቀሪብና ኣለና። እቲ ቀዳማይ፣ መንግስቲ ኣሜሪካ ነቲ ኲናት ደው ንምባል ዘውጽኦ 15 ነጥብታት ዝሓዘ ኣዝዩ ሰፊሕ ናይ ሰላም ትልምን፣ ነፍሲ ወከፍ ነጥቢ እንታይ ከም ዝብልን ብዕምቆት ክንርኢ ኢና። ካልኣይ፣ ወተሃደራዊ ሓይሊ ኢራን ነዚ ናይ ኣሜሪካ ናይ ሰላም ኣዋጅ ብኸመይ ኣብ ላግጺ ከም ዘውዓሎን፣ ስዕረትኩም ከም ስምምዕ ጌርኩም ከተቕርቡ ትፍትኑ ኣለኹም ክብል ዝሃቦ መሪር መልስን ክንድህስስ ኢና። ሳልሳይ፣ እዚ ናይ ሰላም ዘረባ እናተኻየደ እንከሎ፣ ኣሜሪካ ነታ ኣዝያ ፍልይቲ ዝኾነት መበል 82 ክፍለ ሰራዊት ሓይሊ ኣየር ናብ ማእከላይ ምብራቕ ተዋፍር ምህላዋን፣ እዚ ድማ ምልክት ናይ ሓደገኛ መሬታዊ ወራር ምዃኑ ክንገልጽ ኢና። ራብዓይ፣ ሓይሊ ባሕሪ ኢራን ንመርከብ ተሰከምቲ ነፈርቲ ኣሜሪካ ዝኾነት ኣብርሃም ሊንከን ኣብ ኣድላይ ርሕቀት ሚሳይል ምስ ኣተወት ከነዕንዋ ኢና ክብል ዝሃቦ መጠንቀቕታ ክንርኢ ኢና። ሓሙሻይ ድማ፣ እዚ ኲናት ንመራሒ ሰሜን ኮርያ ኪም ጆንግ ኡን እንታይ ትምህርቲ ሂብዎ ኣሎ? ጥዑም ዘረባ ጸላእቲ ክንኣምን የብልናን ብምባል ዘውጽኦ ሓድሽ ናይ ኒኩሌር ኣዋጅ ብዝርዝር ክንርኢ ኢና። ክሳብ መወዳእታ መደብና ምሳና ክትጸንሑ ብኽብሪ ዝዕድም ጋዜጠኛ ዳናይት ገብረሂወት እየ። ክቡራት ተኸታተልቲ፣ እቲ ሎሚ ረቡዕ 25 መጋቢት ንመላእ ዓለም ዘስደመመ ቀዳማይ ሓድሽ ህጹጽ ዜና ካብ ዋሽንግተንን ጠህራንን እዩ ወጺኡ። ማዕከናት ዜና ሮይተርስ፣ ኒውዮርክ ታይምስን ቻነል 12 ናይ እስራኤል ሕጂ ኣብ ዘውጽእዎ ወግዓዊ ጸብጻብ፣ መንግስቲ ኣሜሪካ ነዚ ኲናት ንምዝዛም ሓደ ኣዝዩ ሰፊሕ ስትራተጂካዊ ትልሚ ሰላም ናብ ኢራን ሰዲዱ ኣሎ። እዚ ሰነድ እዚ ብመንገዲ ሃገረ ፓኪስታን ኣቢሉ ናብ ኢራን በጺሑ ኣሎ። እሞ እዞም ትራምፕ ተሰማሚዕና ኢና ዝብለሎም ዘሎ 15 ነጥብታት እንታይ እዮም? ቀዳማይ፣ ኢራን ንኒኩለሳዊ ዓቕምታታ ሙሉእ ብሙሉእ ከተፍርስን ከተቋርጽን። ካልኣይ፣ ኢራን ኣብ መጻኢ ተወሳኺ ኒኩለሳዊ ኣጽዋር ንኸይትደሊ ወይ ንኸይትሰርሕ ጽኑዕ እምነት ክትኣቱ። ሳልሳይ፣ ኢራን ዝኾነ ይኹን ተወሳኺ ኒኩሌራዊ ንዋት ካብ ምብልጻግ ብህጹጽ ደው ክትብል። ራብዓይ፣ ኩሉ እቲ ክሳብ ሕጂ ኢራን ዘማዕበለቶ ዝበለጸ ኒኩሌሳዊ ንዋት፣ ኣሜሪካ፣ እስራኤልን ኢራንን ብዝሰርዕኦ ናይ ግዜ ሰሌዳ መሰረት ንኣህጉራዊ ትካል ጸዓት IAEA ክርከብ። ሓሙሻይ፣ እቶም ኣዝዮም ፍሉጣት ዝኾኑ ትካላት ኑክሌር ናታንዝ፣ ኤስፋሃንን ፎርዳውን ብምሉኦም ክዕጸዉን ካብ ስራሕ ወጻኢ ክኾኑን። ሻድሻይ፣ ኣህጉራዊ ትካል ጸዓት ብዛዕባ ኒኩሌሳዊ መደባት ኢራን ዝምልከት ኩሉ ሓበሬታታት ብነጻ ንኽረክብ ፍቓድ ክወሃቦ። ሻብዓይ፣ ኢራን ነቲ ኣብ ማእከላይ ምብራቕ እትጥቀመሉ ናይ ውክልና ወተሃደራዊ ስትራተጂ ሞዴል ሙሉእ ብሙሉእ ደው ከተብሎ። ሻምናይ፣ ኢራን ንኹሎም እቶም ኣብቲ ዞባ ዝርከቡ ዕጡቓት ሓይልታት እትገብሮ ናይ ገንዘብን ኣጽዋርን ደገፍ ብግብሪ ከተቋርጽ። ታሽዓይ፣ ጸቢብ ባሕሪ ሆርሙዝ ንኹሉ ክፉትን ነጻን ናይ ባሕሪ ዞባ ኮይኑ ክቕጽል፣ ኣብ መጻኢ እውን ፈጺሙ ከይዕጾ። 10ኣይ፣ ኢራን ብዝሕን ርሕቀትን ናይቶም ትውንጭፎም ሚሳይላታ ክትድርት። 11፣ ኢራን ኣብ መጻኢ ሚሳይላት እትጥቀመሉ ኩነታት ንውሽጣዊ ርእሰ ምክልኻል ሃገራ ጥራሕ ክኸውን። 12፣ ብወገን ኣሜሪካን ዓለምን ድማ ኣብ ልዕሊ ኢራን ተነቢሩ ዘሎ ኩሉ ዓይነት ማዕቀባት ብምሉኡ ክለዓል። 13፣ ኢራን ኣብ ከተማ ቡሽሀር ንሰላማዊ ድሌት ዝውዕል ኒኩሌሳዊ ፕሮጀክት ንምህናጽ ብኣህጉራዊ ደረጃ ሓገዝ ክግበረላ። 14፣ እቲ ኣብ ልዕሊ ኢራን ብሃንደበት ማዕቀብ ናይ ምምላስ ስግኣት ዝነበረ ሕጊ ክእለ። 15፣ ኣሜሪካን እስራኤልን ብወገነን ኣብ ልዕሊ ኢራን ተወሳኺ መጥቃዕቲ ከም ዘየካይዳ ቃል ክኣትዋ። እዚኦም እዮም እቶም ኣሜሪካ ንኢራን ኣቕሪባቶም ዘላ 15 ታሪኻዊ ነጥብታት። ትራምፕ ነዚኡ ኢራን ተሰማሚዓ ኣላ ኢሉ ንዓለም ዘበስር ዘሎ። እሞ ክቡራት ተኸታተልቲ፣ መንግስቲ ኢራንከ ነዚ ናይ ኣሜሪካ ትልምን ናይ ትራምፕ ዘረባን ብኸመይ ተቐቢልዎ? ማዕከናት ዜና ዓለም ከም ዘረጋገጾ፣ እቲ መልሲ ናይ ኢራን ብላግጺ እዩ ተዋሂቡ። ኣምባሳደር ኢራን ኣብ ፓኪስታን ዝኾነ ሬዛ ኣሚሪ ሞጋዳም ኣብ ዝሃቦ መግለጺ፣ ኢራን ምስ ኣሜሪካ ብቐጥታ ይኹን ብተዘዋዋሪ መገዲ ፈጺማ ኣይተዘራረበትን ክብል ደጊሙ ኣረጋጊጹ። እቲ ንመላእ ዓለም ዘገረመ መግለጺ ግን ካብ ወተሃደራዊ ሓይሊ ኢራን እዩ ወጺኡ። ሓለዋ ሰውራ ኢራን ነቲ ፕሬዚደንት ዶናልድ ትራምፕ ምስ ኢራን ኣብ ጽቡቕ ዝርርብ ኣለና ኢሉ ብተደጋጋሚ ዝሃቦ መግለጺታት ኣብ ሃገራዊ ቴሌቪዥን ኢራን ብምውጻእ መላገጺ ገይርዎ ኣሎ። ወሃቢ ቃል ሰራዊት ኢራን ሌተናል ኮሎኔል ኣብርሃም ዞልፋጋሪ ኣብ ዝሃቦ መግለጺ፣ ትራምፕ ነቲ ኣብ ማእከላይ ምብራቕ ዘጋጠሞ ስዕረት ከም ሓደ ስምምዕ ገይሩ ክቀብኦ ይፍትን ኣሎ ክብል ብትሪ ነቒፍዎ። ኢብራሂም ብላግጺ ክዛረብ እንከሎ፣ እቲ ትዛረበሉ ዝጸናሕካ ስትራቴጂካዊ ሓይልኻ ናብ ስትራቴጂካዊ ፍሽለት ተቐይሩ ኣሎ። እታ ዓለም ለኻዊት ሓያል ሃገር እየ ትብል ዝነበረት ኣሜሪካ፣ እንተ ትኽእል ነይራ፣ ካብዚ ሽግር እዚ ድሮ ምወጸት ነይራ ኢልዎ ኣሎ። እቲ ኣዝዩ ዘገርም ላግጺ ናይ ዞልፋጋሪ ግን ኣብ መወዳእታ ዘቕርቦ ሕቶ እዩ። ንሱ ንኣሜሪካ ብምምልካት፣ እቲ ውሽጣዊ ግጭታትኩም ሕጂ ምስ ርእስኹም ናብ እትዘራረብሉ ደረጃ በጺሑ ኣሎ ክብል፣ ትራምፕ ምስ ኢራን እዘራረብ ኣለኹ ዝበሎ ባዕሉ ምስ ባዕሉ እዩ ዝዘራረብ ዘሎ ክብል ኣባጭሉ። ብኻልእ ወገን ኣብ ባይታ ሓደ ኣዝዩ ዘንቀጥቅጥ ወተሃደራዊ ምንቅስቓስ ይካየድ ኣሎ። ስካይ ኒውስ ሎሚ ኣብ ዘውጽኦ ሓድሽ ወተሃደራዊ ትንተና፣ ኣሜሪካ ንሓደ ኣዝዩ ሓደገኛ ዝኾነ ምዕባለ ኲናት ትዳሎ ምህላዋ ኣቃሊዑ። ጋዜጠኛ ስካይ ኒውስ ዝኾነት ሳሊ ሎክውድ ሎሚ ካብ ዱባይ ኣብ ዘመሓላለፈቶ ጸብጻብ፣ ኣብ መንጎ ዋሽንግተንን ጣህራን ብዛዕባ ናይ ሰላም ዝርርብ ዝጻረር ሓበሬታታት እናወጸ እንከሎ፣ ኣሜሪካ ግን ነታ ኣዝያ ፍልይቲ ዝኾነት መበል 82 ክፍለ ሰራዊት ሓይሊ ኣየር ናብ ማእከላይ ምብራቕ ተዋፍራ ኣላ። እዛ መበል 82 ክፍለ ሰራዊት ኣብቲ ኣዝዩ ዝተሓላለኸ ናይ ኣፍጋኒስታን ምውጻእ ዝተሳተፈት፣ ከምኡ እውን ኣብ መጀመርታ ኲናት ዩክሬን ናብ ምብራቕ ኤውሮጳ ዝተዋፈረት ኣዝያ ሓያልን ቅልጡፍ መሬታዊ ወራር ዝተዳለወትን ሓይሊ እያ። ስለዚ ከምዚ ዓይነት ሓይሊ ኣብዚ ሕጂ እዋን ናብ ማእከላይ ምብራቕ ምልኣኽ ተራ ናይ ሓደጋ ምድላው ጥራሕ ኣይኮነን ክትብል እታ ጋዜጠኛ ኣጠንቂቓ። እዚ ማለት ኣሜሪካ እቲ 15 ነጥብታት ዘለዎ ናይ ሰላም ትልሚ እንተ ደኣ ፈሺሉ፣ ብቐጥታ ናብ መሬታዊ ወራር ንምእታው ወተሃደራታ ኣዳልያ ኣላ ማለት እዩ። ትራምፕ ሰላም ይብል፣ ፔንታጎን ግን ሓይልታት ኣየር የውርድ ኣሎ። ኣብ ባሕሪ እውን ሓደ ኣዝዩ ሓደገኛ ስግኣት ኣንጸላልዩ ኣሎ። ማዕከን ዜና ስካይ ኒውስ ሎሚ ከም ዘረጋገጾ፣ ሓይሊ ባሕሪ ኢራን ነታ ኣብቲ ዞባ እትርከብ ዓባይ መርከብ ተሰከምቲ ነፈርቲ ኣሜሪካ USS ኣብርሃም ሊንከን ኣዝዩ ሓያል መጠንቀቕታ ኣመሓላሊፉ ኣሎ። ኣዛዚ ሓይሊ ባሕሪ ኢራን ኣድሚራል ሻህራም ኢራኒ ሎሚ ኣብ ዝሃቦ መግለጺ፣ እዛ ናይ ኣሜሪካ መርከብ ነፈርትን እቶም ምስኣ ዘለዉ ሓይልታትን ብቐጻሊ ብኢራን ይከታተሉ ከም ዘለዉ ኣፍሊጡ ኣሎ። ኣድሚራል ሻህራም፣ እዛ ተጻባኢት ናይ መርከብ ሓይሊ ናብቲ ናይ ሚሳይል ስርዓታትና ርሕቀት ብልክዕ ምስ ኣተወት፣ ዕላማ ናይ ሓደ ኣዕናዊ መጥቃዕቲ ክትከውን እያ ክብል ብጽኑዕ ኣጠንቂቑ ኣሎ። እዚ መጠንቀቕታ ዝመጽእ ዘሎ፣ ትማሊ ፕሬዚደንት ዶናልድ ትራምፕ እዛ መርከብ ኣብርሃም ሊንከን ነተን ኢራን ዝተኮሰተን 101 ሚሳይላት ብሙሉአን ኣብ ሰማይ ከም ዝመከተተን ድሕሪ ምምክሑ እዩ። እዚ ኣብ ማእከላይ ምብራቕ ዝካየድ ዘሎ ኲናት ናይ ትራምፕ ሰላም ንግበር ዝብል ኣዋጅን ኣብ ካልእ ኩርናዕ ዓለም እውን ዓቢ ጽልዋ ይገብር ኣሎ። ማዕከን ዜና ስካይ ኒውስ ሎሚ ኣብ ዘውጽኦ ጸብጻብ፣ መራሒ ሰሜን ኮርያ ኪም ጆንግ ኡን ነቲ ኲናት ኢራን ከም ሓደ ዓቢ መምሃሪ ገይሩ ይጥቀመሉ ኣሎ። ኪም ጆንግ ኡን ሎሚ ንባይቶ ህዝቢ ሃገሩ ኣብ ዝሃቦ መደረ፣ ኢራን ምስ ኣሜሪካ ኣብ ዘለዋ ርክብ ዝወረዳ ደብዳብን ስግኣትን ብምጥቃስ፣ ሰሜን ኮርያ ኒኩሌራዊ ኣጽዋራ ፈጺማ ከም ዘይተቋርጾ ኣረጋጊጹ ኣሎ። ኪም ጆንግ ኡን ኣብ መደርኡ፣ ናይ ሎሚ ክውንነት ነቲ ንሕና ንጥዑም ዘረባ ጸላእቲ ብምሕዳግ ኒኩሌራዊ ኣጽዋርና ንዘለኣለም ንምዕቃብ ዘውጻናዮ ስትራቴጂካዊ ውሳነ ቅኑዕን ሕጋውን ምዃኑ ብንጹር የርእየና ክብል ኣዊጁ። እዚ ማለት ኪም ጆንግ ኡን ንኢራን ይርኢ ኣሎ። ኣጽዋር ኒኩሌር ኣፍርሲ ዝብል ናይ ኣሜሪካ ትልሚ ሰሜን ኮርያ ፈጺማ ከም ዘይትቕበሎ ርዱእ እዩ። እዚ ኲናት ማእከላይ ምብራቕ ንመላእ ዓለም ናብ ሓድሽ ናይ ኒኩሌር ቅድድም ይመርሓ ምህላው ዘርኢ ጭቡጥ ሓቂ እዩ። ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ሎሚ ረቡዕ 25 መጋቢት ዘጋጠመ ጭቡጥ ኣዝዩ ዝተሓላለኸን ሓድሽ ዜና ብሓጺሩ እዚ ይመስል። ኣብቲ ናይ ሎሚ ዕለታዊ ዜናና፣ ኣሜሪካ ብመገዲ ፓኪስታን ዘቕረበቶ 15 ነጥብታት ዘለዎ ናይ ሰላም ትልሚ፣ ሓለዋ ሰውራ ኢራን ምስ ርእስኹም ዲኹም ትዘራረቡ ኣለኹም ብምባል ንኣሜሪካ ዘባጨዎ፣ ኣሜሪካ ነታ መበል 82 ክፍለ ሰራዊት ሓይሊ ኣየር ምልኣኻ፣ ኢራን ንመርከብ ኣብርሃም ሊንከን ከዕንዋ ኢላ ምፍርራሓ፣ ከምኡ እውን መራሒ ሰሜን ኮርያ ኪም ጆንግ ኡን ነቲ ኲናት ከም መምሃሪ ገይሩ ምውሳዱን ብዝርዝር ርኢናዮ ኣለና። እዚ ኲናት ሕጂ ኣብ ሓደ ኣዝዩ ዘገርም መድረኽ በጺሑ ኣሎ። እሞ ንስኹም ከ ብዛዕባ እዚ ሎሚ ዘጋጠመ ሓቀኛ ምዕባለታት እንታይ ትብሉ? እዞም ኣሜሪካ ዘውጻቶም 15 ነጥብታት ብሓቂ ኢራን ክትቅበሎም ትኽእል እያ ዶ ትብሉ፣ ወይስ ኢድ ምሃብ ዘገድዱ እዮም? ኣሜሪካ ኸ ነዛ መበል 82 ክፍለ ሰራዊት ምውራዳ ናብ መሬታዊ ወራር ንምእታው ድያ? ሓሳብኩምን ርእይቶኹምን ኣብ ኮመንት ኣካፍሉና። ነዚ ኣዝዩ ሰፊሕ ዜናዊ ትንተና መሃሪ ኮይኑ እንተ ደኣ ረኺብኩሞ፣ ንኻልኦት ምእንቲ ክበጽሕ ላይክ ብምግባርን መዓልታዊ ዜናታት ብቐጻሊ ንምክትታል ንቻነልና ሳብስክራይብ ብምግባርን ደገፍኩም ኣርእዩና። ክሳብ ብኻልእ ሓቀኛን እዋናውን ዜና ንራኸብ፣ ሰናይ ቅነ፣ ሰላም።